መፍረ ጥሪት፣ ውሑስ መጽለሊ ጥሪት፣ ዝተመጣጠነ መግቢ ዝሓዘለ መግሃጫ፣ ውሑስ ቀረብ ስተ ማይ፣ ዕቱብ ምክትታልን ሕክምናዊ ኣቓልቦን ዝሓትት ዓቢ ንጥፈት እዩ። እዚ ንጥፈት እዚ ከምቲ ዝድለ ኣድማዒ ክኸውን እዞም ዝተጠቕሱ ረቋሒታት ብቕድመ ቀዳምነት ዝጥመቱ እዮም። መፍረ ጥሪት ጥሙር ስርዓት ሓዚሉ ከምቲ ዝድለ ኣብ ዝዓብየሉ ዝተፈላለዩ ረብሓታት ቀረብ ስጋ፣ ቀረብ ጸባ፣ ቀረብ ቆርበትን ዝኣመሰለን ንውሽጣውን ግዳማውን ሃልኪ ከውሕስ ዝኽእል ኣድማዒ ንጥፈት እዩ። መፍረ ጥሪት ኣብ ምብጋሱ ዓቢ ወጻኢታትን ጻዕርን ዝሓትት፣ ድሕሪ እዋን ምስ ጽፈትን ምውድዳድ ጥጡሕ ስርዓትን ኣታዊታቱ እናሰሰነ ዝመጽእ ብሩህ ተስፋ ዘለዎ፣ ጎኒ ጎኒ ናይ ዘራእቲ ንጥፈት ተጣሚሩ ክሰላሰል ዝኽእል ንጥፈት እዩ። ሃገርና ኤርትራ ብክሊማ፣ ትሕዝቶን ቅርጸ መሬት፣ ቀረብ ማይ፣ ካልእ ረቋሒታትን ንጥሙርን ውሁድን ንጥፈት መፍረ ጥሪት ዝበቕዑ ከባቢታት ዝርከብዋ ሃገር እያ። በዚ መንጽር፣ መፍረ ጥሪት ምዕቡል ኣገባባት ተኣታትዩ ኣብ ጅምላ እታወት ሃገር እጃሙ ንኸበርክት ዘለዎ ተስፋታት ኣዝዮም ብዙሓት እዮም። መፍረ ጥሪት ምስ ኩሎም ብድሆታት ከም ስርዓት ሓንሳብ ብጥሙር ምስ ተታሕዘ፣ ዝግባእ ኣታውን ረብሓታትን ዘለዎ ቁጠባዊ ንጥፈት ብምዃኑ ብዙሓት ኣብነታት ከሰንይዎ ዝኽእሉ ሓቂ እዩ። ዓቕሚ ሰቡ ዝለዓለ ደረጃ ከም ዝጠቐስኮ ቅድም፣ እቲ ሞያዊ ውሑድ ነይሩ፣ ውሑድ ሞያዊ እዩ ነይሩ፣ እቲ ሕርሻታት ጸቢብ ነይሩ። ተበጋጊሱ ዘሎ ሕርሻታት ከምቲ ዓንተወይ ጠቐስኮ ንእሽቶ ነገር ምምላእ ዘድልዮ፣ ብኹሉ ማለት እየ። ጥሪት ዝነበረ ሕጽረታትና እዚ ክገልጾ ዝጸናሕኩ እቲ ናይ ቬተሪናሪ ኣገልግሎታት እዚ ድሮ ዝኣክል ዓቕሚ ሰብ ሒዝና፣ እቲ ንዑ ዘድሊ መድሃኒት እውን ሒዝና፣ ጌና ዝጎደለና ዝምላእ ዘሎ፣ ናይቲ ኮርፖሬሽን ጥራሕ ዘይኮንካ ክትሓስብ ብሃገር ደረጃ ነቲ ህዝቢ ዝወሃብ ኣገልግሎት እውን ብዓቢኡ ማለት እዩ። ንዑ ዝኸውን ቀለብ ንምድላው ዘድልየካ ኣብቲ ማይን ንሕርሻታትን ስለ ዝምርኮስ ንባዕሉ እዚ ቀሊል ግደ ኣይኮነን ዘለዎ። ጥሪት ከቢድ ክንክን እዩ ዝሓትት። ኮርፖሬሽን ጥሪትን ዘራእትን ኤርትራ ካብ 2012 ኣትሒዙ ብምቋም ኣብ ሕርሻዊ ንጥፈታት ዝተሰላሰሉ ዕማማት መንጠረ ባይታ ገይሩ፣ ብቐንዱ ኣብ ዞባ ጋሽ ባርካ ተዘርጊሑ ኣብ ሕርሻዊ ንጥፈታት ዘራእትን መፍረ ጥሪትን ክነጥፍ ዝጸንሐ ኮርፖሬሽን ምዃኑ ይፍለጥ። እዚ ኮርፖሬሽን እዚ ኣብ መፍረ ጥሪት ከብቲ፣ ገመል፣ ብቐንዱ ድማ ኣባጊዕ ዓብዪ ተመኩሮ ደሊቡ ይርከብ። ኮርፖሬሽን ጥሪትን ዘራእትን ኤርትራ ኣብ ከባቢታት ገርሰት፣ ዓዲ ዑመር፣ ፋንኮ ጥሙር ናይ መፍረ ጥሪትን ንጥፈታቱን ኣብ ምስልሳል ዝርከብ ኮርፖሬሽን እዩ። እዚ ኮርፖሬሽን እዚ ኣብዚ እዋን እዚ ብኣሽሓት ዝቑጸራ ኣባጊዕ በብዓይነተን ኣበየ ዝነጥፈለን ከባቢታት ብጥሙር ናይ ምፍራይ ስርዓት ተኸቲሉ ይነጥፍ ኣሎ። ከም መደብ እውን ነዚ ዛጊት ኣብ ምድቓቑ ዝርከብ ንጥፈት መፍረ ጥሪት ብደረጃ ሃገር ከስፍሖ፣ ንካልኦት ኣብቲ ንጥፈት ዝነጥፉ እውን ከምቲ ዝድለ ከተባብዕ ከም መደብ ሒዙ ዝንቀሳቐስ ዘሎ ኮርፖሬሽን እዩ። ዝተፈላለየ ንእንስሳ ዝከታተል ናይ ጸባ ድዩ ናይ ካልእ ድዩ ናይ በብዓይነቱ ናይ ዓሌታት ክሳብ ዝምርምር ዝተፈላለዩ ሞያውያን ኣለዎ ማለት እዩ። ብኡ መሰረት ከኣ ኣብቲ ሕርሻታት ከኣ እቲ ቅርጺ ወሪዱ ኣሎ። ስለዚ ኣብቲ ሕርሻታት ከኣ ሓደ ኣካል ናይቲ ሕርሻ ልምዓት ጥሪት ኮይኑ፣ እቲ ልምዓት ጥሪት ከኣ ነዚ ኣቐዲመ ዝጠቐስክዎ ኣብቲ ሕርሻታት ዝተፈላለዩ ሓካይም ነናተን ብሓፈሽኡ ንኹለን ዝከታተሎ ናይ ጥዕና ሓካይም ኣለዉ። በብደንቢኤን ዝከታተሉ ሓካይም ኣለዉ። ንመግበን ኣመጋግበን ዝምልከት ከኣ ፕላንት ሳይንስ ተምሃሩ እንታይ ዓይነት ክምገባ ከም ዘለዎን ዝተፈላለየ ናይ መግቢ ዝከታተሉ ከኣ ካልእ ሞያውያን ኣለዉ። ንኩነታት መድሃኒት ዝከታተል ከኣ ኣብ ነፍሲ ወከፍ ዘን ጠቐስኮን ሕርሻ ፋርማሲ ናይ እንስሳ ኣሎ። ስለዚ በዚ መሰረት ከኣ እቲ ኣከያይዳና ካብ ላዕሊ ክሳብ ታሕቲ ተዘርጊሑ እዩ። ስለዚ እኹል ሞያዊ መገዲ ኣሎ። ዛጊት ኮርፖሬሽን ጥሪትን ዘራእትን ኣብ መፍረ ጥሪት ዝጥጡሕ መሳልን ቅርጽን ኣዋዲዱ፣ ጥጡሕ ናይ መጋሃጫ ማይን ቀረባትን ኣውሒሱ፣ ዘለዎ ጥሪት ካብ እዋን ናብ እዋን እናሰሰነ ኣብ ዕዳጋ ሃገርና እጃሙ ኣብ ምብርካት ዝርከብ ዘሎ ኮርፖሬሽን እዩ። እዚ ኮርፖሬሽን ዓቕሚ ሰቡ ትሕተ ቅርጽታቱን እናደላደለ ንሰፊሕ ንጥፈታት መፍረ ጥሪት ዘድሊ ቅድመ ኩነት ኣውሒሱ ዝርከብ ኮርፖሬሽን እዩ። ብክልተ መዳይ ንርኣዮ። በቲ ኮሌጃት ዝምረቑ ኣለዉ፣ እቲ ካልእ ከዓ ነቲ መንግስቲ ነቲ ነጥቢ ዘይረኸበ ዓቕሚ ሰቡ ከመይ ገይሩ እንደገና ይሐዲሱ ምሂሩ ኣብቲ ዝለዓለ ደረጃ ዝበፅሕ ዘሎ መንእሰይ ብቐንዱ ኣብዘን ንብለን ዘለና ፕሮጀክትታት ኮይኑ ከም ዝመሃር ክለሰ ሓሳብ እንድሕር ዳ ዓዲ ሃሎ ወይ ካልእ ቦታታት ተወሲድዎ፣ እቲ ግብሪ ግን ኣብተን ሕርሻታት ኮይኑ እዩ። ብግብርን ክልሰ ሓሳብን በሲልዎ ዘሎ ናይ ብሓቂ ናይ ግብርን ክልሰ ሓሳብን ሰባት ዝጥረዩ ዘለኻ ቀለልቲ ኣይኮኑን። ኣዝዮም ብሉፃት ሰባት ኢና ንርኢ ዘለና። እዚ ናይዚ ንብሎ ዘለና ናይዚ ኮሌጃት ከዓ እቲ ቤት ትምህርቲ ነቲ ኮርፖሬሽን መን እዩ ዝቕርበሉ ዘሎ ተልካ፣ እቲ ቤት ትምህርቲ እዩ ዝቕርበሉ ዘሎ። እቲ ሕርሻ ናይ መን እንድሕር ኢልካ ከዓ እቲ ዝቐረቦ ተምሃራይ ከይዱ ዝስራሓሉን ዝዓብየሉን ኣብቲ ዝለዓለ ደረጃ ዝበፅሓሉን ስለ ዝኾነ እዚ ሓደ ኣካል እዩ። ኣብ ዝኾነ ግዜ ኣብኡ ከይዶም ዝመሃሩሉ ክሳብ ዝተደለየ ግዜ ማለት እዩ። ፀገም ዘለዎ ኣይኮነን። ብከምኡ ክስራሕ ከዓ እቲ ዝበለፀ እዩ። እቲ ክልሰ ሓሳብ መሳርሒ እኮ እዩ። ክልሰ ሓሳብ ንበይኑስ ዝጭበጥ ነገር ኣይኮነን። ክልሰ ሓሳብ እንታይ እዩ? ነቲ ፍልጠት ከመይ ጌርካ በቋራጭ ብሓፂር መንገዲ ኣብ ዝለዓለ ፈሊጥካ ኣብቲ ዝለዓለ ደረጃ ትበፅሓሉ ስለ ዝኾነ እታ ግብሪ እያ ምስኣ ክትከይድ ዘለዋ። እታ ግብራዊ ስራሓት ከዓ ኣብኣ ከይዶም እቲ ክምከሩሉ ዝግብኦምን ከረጋግፅዎ ጥራሕ ዘይኮነስ ክሰርሕሉ ዘለዎም ብግብሪ ሰሪሖም ከዓ ርእሰ ተኣማንነት ፈጢሮም ክንገብር ንኽእል ኢና ኢሎም ክወፅላ ዝኽእሉ ንሳ ስለ ዝኾነት ዝኽፉት እዩ። ጥዕና ጥሪት ብተመሓላለፍቲ ሕማማት፣ ክታበት ጥሪት ዝኣምሰሉ ጥዕና ጠቀስ ጸገማት ጥሪት ሓደ ካብ ቀንዲ ብድሆታት መፍረ ጥሪት እዮም። ጥሪት ብጥሙር ስርዓት ኣብ ዝፈርያሉ ኩነት ካብን ናብን ዝመሓላለፉ ሕማማት ኣቓልቦ ክግበረሎም የድሊ። ካብዚ ብዝሓለፈ ካብ ከባቢ ዝረኣዩ ስግረ ዶብ ዝመጹ ሕማማት እውን ኣብ መፍረ ጥሪት ዓብዪ ሃስያ ካብ ዘውርዱ እዮም። በዚ መንጽር ሕክምና ጥሪት፣ ክታበት ጥሪት፣ ቀረብ መድሃኒታት ጥሪት ኣብ ዕማም መፍረ ጥሪት ናይ ቀዳምነታት ቀዳምነት እዮም። እዚ ዕማም እዚ ዝሰልጠነ ዓቕሚ ሓካይም ጥሪትን ውህዱን ጥሙርን ስርዓት ምክትታል ሕማማት ጥሪት፣ ውሑስ ቀረብ መድሃኒታትን ክታበትን ጥሪትን ኣገደስቲ ረቋሒታት እዮም። እዎ፣ እዞም ሞያውያን እዚኣቶም ብዙሓት ሞያውያን ኣለዉ። እዞም ሞያውያን እዚኣቶም እቲ ብክልሰ ሓሳብ ዝተምሃርዎ ነዊሕ ዓመት መንግስትን ህዝብን ሃገርን ዘምሃሮም እሞ ከዓ ብግብሪ ኣብዚ መፂኦም ክሰርሕሉ ከለዉ ንዖም ዓብዪ ብልጫ ይረኣየካ እዩ። ብግብሪ ባይታ ኣብቲ መጀመርያ ክመፁ ከለዉ ዘለዎም ግርህ ኢልካ ናይ ምስራሕ ዘለዎም ምጥርጣር፣ ኣብዚ ሕጂ ግን ነቲ ስራሕ መሊኾሞ ነብሶም ክኢሎም ክውስኑ ዝኽእሉሉ ደረጃ እውን በፂሖም ኣለዉ፣ ሞያኦም በቒዖም ኣለዉ። ስለዚ ተረኦም ቀሊል ነገር ኣይኮነን። ምኽንያቱ ንዓኣቶም ንህይወቶምን ዝገብርዎ ኣፍልጦ፣ መጀመርያ ሓንቲ በጊዕ እንታይ ሓሚማ፣ ከመይ ሓሚማ ይጭነቑ ወይ ይጠራጠሩ ነይሮም። ድሕር ፅግም ኢልዎም ሕጂ ጥባሕ ኣቢሎም ናይ ኩለን ዲት ሕማም፣ ናይ ውልቀ ዲት ሕማም ፈሊጦም እቲ ዘድሊ ፈውሲ ይወስዱ። ስለዚ ዘለዎም ኣበርክቶ ቀሊል ነገር ኣይኮነን ኣብ ሰዓት እዚ እዞም ሞያውያን እዚኣቶም። እዚ ዕድለኛታት እዮም። ኣብ ወረቐት ክትመሃሮ፣ ኣብ ክላስ ክትመሃሮ ቀሊል ነገር እዩ። ብግብሪ ባይታ ክትሪኦ ከለኻ ግን ነቲ እንስሳ እንዳረኣኻ እንታይ እዩ ሓሚሙ፣ እንስሳ ይዛረብን እዩ፣ ኣብዚ ሓሚመ ይብልን እዩ፣ ከምዚ ኣይብልን እዩ። ግን ምስቲ ዝተምሃርካዮ እንታይ ይገብሮ ከም ዘሎ ፈሊጥካ ባይታ ክትፍውሶ ዘሎ ተኽእሎ ዓብዪ ትምህርቲ እዩ። ስለዚ ቀሊል ትምህርቲ ይብሎምን ቀሊል ኣበርክቶ ይብሎምን። ሕጂ ሞያውያን ኮይኖም ነብሶም ክኢሎም ኣብቲ ነብሶም ክኢሎም ክውስኑሉ ዝኽእሉ ደረጃ ብቑዓት ሞያውያን ኮይኖም ኣለዉ። ምናልባት ካብ ሰብ ናብ ሰብ ፈላለ እዩ። ኩሉ ማዕረ ክትብሎ ኣይትኽእልን ኢኻ። ገለ ነቲ ሞያ ሸለል ዝብሎ ኣሎ፣ ገለ ከዓ ኣዝዩ ተገዳስነት ነቲ ስራሕ ዝጎዮ ኣሎ። ስለዚ ብጣዕሚ ኣብዚ እዞም ሓካይም እዚኣቶም ኩሎም ኣብነት ቨተረነሪ ይኮኑን ናይ መስባሕቲ ኣለዉ፣ ናይ ካልእ ዝተፈላለየ ኣሽሙ ኣለዉ። ስለዚ ኩሎም ተደማሚሮም ነዘን ጥሪት እዚኦም ብቐጥታ ኣብ ምእላይን ኣብ ምፍዋስን በቒዖም እቲ ዝተምሃርዎ ብግብሪ ባይታ ሰሪሖም ከዓ ተዓዊቶም ኣለዉ ንብል ማለት እዩ። እኹል ዓቕሚ ሓካይም ከምቲ ዝድለ ንኸድምዕ ብእኹል ዓቐንን ዓይነት መድሃኒታትን ክስነ ናይ ግድን እዩ። ኮርፖሬሽን ጥሪት ዘራእትን ካብ ላዕሊ ናብ ታሕቲ ብዝተሰርዐ መሓውራቱ ኣብ ኩለን መፍረ ጥሪት ዝሰላሰለለን ከባቢታት እኹል መጠን መድሃኒታት ዝቕርባ ፋርማሲታትን ክኢላታት ሕክምና ኣዋፊሩ ኣብ ንጥፈት ዝርከብ ኮርፖሬሽን እዩ። እዘን ፋርማሲታት እዚኣተን ኣብ ከባቢ ጥሪት ኮርፖሬሽን ዝርከባ ናይ ውልቀ ዋኒን ዝኾና ጥሪት እውን ከም ዝጥቀመሉ እዩ ዝጥቀስ። ብተመሳሳሊ ክታበት ኣብ ዝካየደሉ እውን እቲ ክታበት ናብ ኩሉ ዝዝርጋሕ ምዃኑ ይግለጽ። እወ፣ እዚ እኮ ብጣዕሚ ብዓቢ ተኣሽሙ እዩ ዝስርሓሉ። ምኽንያቱ ኣብዚ ምስቲ ዘለና ራሕቂ ኩሉ ግዜ ርክብ ክህልወና ስለ ዝኽእል፣ ኣብዚ ከባቢና ብፍላይ ኣብዚ ከተማ ናይ ምንጪ ተኣሽሙ ኣለውና፣ ሕክምና ዘለዎም ኣለውና። እንድሕር ሓድሽ ዓይነት ሕማማት ተራእዩ ወይ ድማ ቫክሲን ዘድልዮ ኣሎ፣ ክታበት ማለት እዩ፣ ንዝኾነ ሕማም ቅድሚ ምምፅኡ ንከላኸለሉ ማለት እዩ። እዚታት ክኸውን ከሎ ናይ ሚኒስትሪ ሕርሻ ጨንፈር ኣለዉ፣ ቨተርናርያን ማለት እዩ፣ ሓኪም እንስሳ፣ ናብዚ መፂኦም ኩሉ እቲ ዘድሊ ቫክሲን ገለ የምፁልና። ነዚ ጥራይ ዘይኮነ እዞም ከባቢና ዘለዎም ጥሪት ወይ ዘለዉ ህዝብታት እውን ክብል ስለ ዝኽእል ማለት ክልክመና ወይ ክፀልወና ስለ ዝኽእል ኩሉ ግዜ ንዓናን ንከባቢናን ማለት እዩ። እዚ ብሰንሰለት ይኸይድ ማለት ካባና ዝኾነ ሓበሬታ እንድሕር ኣሎ ኣብዚ ጥቓና ዘለዉ ጨንፈር ናይ ሕክምና ማለት እዩ ንሕና ሓበሬታ ንህብ፣ እሱ እውን ብቕልጡፍ መፀና ዝኾነ ሓገዝ ማለት እዩ። ኣብዚ ከባቢ ዳርጋ ኣብዚ ኩሉ ግዜስ ፅፉፍ ዝኾነ ስራሕ እዩ ዘሎ ኣብዚ ናይ ሰንሰለታዊ ስራሕ ማለት እዩ። እዘን ንሪአን ዘለና እቲ መድሃኒታት ናይዚ ኣደ ዕምሪ ማለት እዩ። ሕጂ ዝበዝሐ ብመልክዕ ጠለብ ኢና ንሰዶ። ጠለብ ዘድልየና ርኢና ንሰድድ፣ እሶም ከዓ ብመንፅር ይሰዱልና ማለት እዩ። ዝበዝሐ ኣብዚ ዘሎ ኣንቲባዮቲክ እዩ። ሕጂ ከም በዓል እዚ ኦክሲትራሳይክሊን 20%፣ 5% ኣሎ። ቫይታሚንስ ኣለና። ከምኡውን ኦክሲቶሲን ናይ ኣብ ግዜ ሕርሲ ንሆርሞን እንታይ ይበሃል ዝገብረልን ማለት እዩ። ካልእ ናይ ውሽጢ ናይ ደገን ዝበሃል ኣሎ፣ በዓል ኣይቮሚክ ማለት እዩ። መሳርሒ እውን ኣሎ። ፖስትሞርተም ይኹን ንካልእ ማለት ኣብ ሰርጂካል ኢንስትሩመንትስ ማለት እዩ። ሕጂ ዝበዝሐ ኣንቲባዮቲክ ኮይኑ እቲ ዝረአ ኣብዚ ዝበዝሐ ሕማማት ድማ ባክተርያል ዝመፅእ ሕማም እዩ። ገለ ገለ ቫይራል ኣሎ፣ ዝበዝሐ እሱ ከዓ ቫክሲን ገለ ጌርና ንፈውሶ ማለት እዩ። ካልእ ገለ ገለ ከምዚ ናይ ሸውሃት ምዕፃው፣ ናይ ኣብኖርማሊቲስ ወይ ድማ ናይ ኢንዳይጀሽን ፕሮብለም ዘጋጥሙ እንድሕር ኮይኑ ድማ ነብሳት ኣለና። ከምዚ ኢንዳይጀሽን ፓውደር ንብሎ ማለት እዩ። ኣትሮፒን ሳልፌት ዝበሃል ከ ኣለና፣ ወይ ከም በዓል ኣሲዶሲስ ወይ ዝኾነ ዓይነት መርዛም ነገር ኣብ ዝበልዓሉ እዋን ማለት እዩ። እዚኣ እታ መድሃኒት እዚ ንጥቀመሉ ማለት እዩ። ብመልክዕ ኣምፑል እዩ ዝዳሎ። እዚኣ ንሓንቲ እንስሳ ትወሃብ። እዚኣ ሕጂ ኢንዳይጀሽን ፓውደር ኮይኑ ኣብ ናይ ስርዓተ ምሕቃቕ መግቢ ፀገም ዘለዎ ወይ ካልእ ዓይነት ድርቀት ድዩ ገለምታት ንዑ ዝኣመስል ማለት እዩ። እዚ ከዓ ፍርቂ ሊትሮ ጌርካ መፂፅካ ትበን ማለት እዩ ንሓንቲ ኣኒማል። እዚ ናይ ስርዓተ ምሕቃቕ መግቢ ማለት እዩ። እዘን ናይ ዓንተወይ ዝበልኩኻ ናይ 20%፣ 5% ዝበሃላ ኦክሲትራሳይክሊን ዝበሃል ኣንቲባዮቲክ እዩ። ሎንግ ተርም ኣንቲባዮቲክ ኮይኑ እዚ ሕጂ ንዝበዝሐ ናይ ባክተርያ ዝመፅእ ሕማማት ዝከላኸለልና መድሃኒት ኮይኑ ነዚ ንጥቀም ማለት እዩ። ካልእ 5% ዝበሃል ከዓ ከከምቲ ናቱ ኮምፖዚሽን ንጥቀመሉ ማለት እዩ። እዚአን ድማ ኣይቮሚክ ወይ ድማ ኣይቨርሜክቲን ይበሃል። እዚ ናይ ውሽጢ ናይ ደገን ዝበሃል ብትግርኛ ማለት እዩ። እዚ ከዓ ኣብ ግዜ ባልዕ ከምዚ ሕጂ ክራማት ክኣቱ ከሎ፣ ክራማት ክውድእ ከሎ፣ ቦታ ክቕይራ ከለዋ ዝወሃብ መድሃኒት ኮይኑ ናይ ፀረ ባልዕ ማለት እዩ። ናይ ቆርበት ኣሎ፣ ብናይ ውሽጢ ናይ ደገን ዝበሃል ከዓ ኣሎ ማለት እዩ። ኮርፖሬሽን ጥሪት ዘራእትን በብእዋኑ ናብ ኮሌጅ ሕርሻ ሓመልማሎ ዝሰልጠኑ ሓካይም እናቖጸረ ኣብ መፍረ ጥሪት ዝነበሮ ብድሆታት ክሰግር ክኢሉ እዩ። እዞም ካብ ኮሌጅ ሕርሻ ሓመልማሎ ኣብ ሕርሻታት መፍረ ጥሪት ዘራእትን ዝተመደቡ ሓካይም ጥዕና ጥሪት ኣብ ምርግጋጽን ለይትን መዓልትን ዝተጸምዱ ምዃኖም ሓለፍቲ ናይቲ ኮርፖሬሽን ይገልጹ። ኣበርክቶ ናይዞም ሓካይም እዚኣቶም በብእዋኑ ብዝደለብዎ ተደማመሪ ተመኩሮታት እናዓዘዘን እናጎለን ይመጽእ ከም ዘሎ ድማ የረጋግጹ። ጎኒ ጎኒ እዞም ሓካይም ኣብ ዓዲ ሃሎን ሳዋን ዝሰልጠኑ ሞያውያን ኣብ ምርግጋጽ ጥዕና ጥሪት ዓቢ እጃም የበርክቱ ከም ዘለዉ እዩ ዝጥቀስ። እዋ፣ ብሓፈሻ እኮ እቲ ታሽሙ ምስ ወቕቲ ዝመጽእ ሕማማት እዩ። ዝበዝሐ ኣብ ግዜ ሓጋይ ወይ ድማኒ ማይ ሃሪሙ ምስ ወደእ ዘጋጥም ሄርት ዋተር ዝበሃል ሕማም ኣለና፣ ብቁርዲድ ዝመሓላለፍ ማለት እዩ። እሱ ቀንዲ ቫይራል ስለ ዝኾነ ቅድሚ ምምጽኡ ብጽሬት ገለ ኢና ንከታተሎ። ካልእ ስሕት ኢልካ ምስ ሓድሽ ዝበቆለ ሳዕሪ፣ ምስ ዝተፈላለየ ምብካል ወይ ብማይ ዝመጽእ ሕማማት ኣሎ። እሱ ኸዓ ከምዚ ኣብዚ ትሪእዎ ዘለኹም ዝተፈላለየ ድራግስ ሙሉእ ዝኾነ ዓቕሚ ናይ መድሃኒታት ስለ ዘለና ብኡ ጌርና ንቋጻጸሮ ማለት እዩ። እቲ ዝያዳ ክንገብሮ ዘለና ኣብዚ ግን ሳኒቴሽን ማለት ጽሬት ፕላስ ከዓኒ ፊዲንግ ተን ጥሪት ዝያዳ ኣብ ኒውትሪሽን ኣብ ኣመጋግባ ተቢልና ኢና ጎዝጊዝና ኢና ዝያዳ ንከታተለን ማለት እዩ። ካብኡ ዝተረረ ግን እዚ ዝብለካ ዘለኹ ጸገማት እንድሕር ተራእዩ ማለት ውፅኣት ኣሎ፣ ከም ቅርፀት ምንሳል ኣሎ፣ ኣሲዶሲስ ማለት ትብከላ፣ እዚ ሄርት ዋተር ክብለካ ዝጸናሕኩ ገለገለ ኣጠቓሊልና ከዓኒ ንትሪት ንገብረን ማለት እዩ። እወ፣ ሓኪም እንስሳ ብጣዕሚ ኣገዳሲ እዩ። ኣብ ከምዚ ዘሎ ክስታይ እቲ ናይ ጥሪት፣ ምርባሕ ጥሪት ማለት እየ። ናቱ ኣበርክቶ ከዓ ኣብተን ህልው ኩነታት ጥዕና ናይተን እንስሳ ማለት እዩ። ኣብ ዝሓለፈ ይኹን ሕጂ እንታይ እዩ ዝገብር? ኣብቲ ናቱ ንጥፈታት ብኸመይ እዩ ዝኸይድ ወይ ከዓ ብኸመይ እዩ ዝሕክም? ንኣብነት ሓንቲ እንስሳን ሓደ ሰብን ክትሕክም፣ ሰብ ክትሕክም ይቐልል። ስለምንታይ ሰብ ክትሕክም ይቐልል? ሰብ እንታይ ኾንካ፣ ኣብ ምንታይ ካ ይስማዓካ ገለ ኢልካ፣ እቲ ሓበሬታ፣ ንጹር ሓበሬታ ክትረክብ ትኽእል ኢኻ ካብቲ ሰብ ማለት እዩ። እንስሳ ግን ሓቲትካያ ዋላ ሓንቲ ክትምልሰልካ ኣይትኽእልን እያ። እንታይ ደኣ ኣብ ምንታይ ኢኻ ዲፐንድ ትኸውን? ሓደ ኣብቲ ኦነር ናይታ ኣኒማል ማለት እዩ። ማለት እቲ ጓሳ ናታ እዩ፣ እቲ ብቐረባ ሓበሬታ ከመሓላልፈልካ ዝኽእል። ካልእ ኣብቲ ሂስትሪ ናይቲ ቦታ እንታይ ዓይነት ሂስትሪ ኣለዎ እቲ ቦታ ወይ እንታይ ዓይነት ሕማማት ይረኣዩ ነይሮም ኣቐዲሞም ኢልካ ብዛዕባ ሂስትሪ ናይቲ ቦታ ትሓስብ ወይ ከዓ ትሓትት ነቲ ከባቢ ዘለዉ ማለት እዩ። ካልእ ኣብቲ ቪዥዋል ናትካ ትሪኦ ወይ ከዓ ኣብቲ ክሊኒካል ሳይን ዝበሃል ናይታ እንስሳ ወይ ከዓ ናይታ ሕምምቲ ኣብ ቅድሚኻ ተምፃ፣ እንታይ ትገብር? ዲስታንት ኤግዛሚኔሽን ወይ ከዓ ክሎዝድ ኤግዛሚኔሽን ዝበሃል ትገብረላ ማለት እዩ። እንታይ እቲ ክሎዝድ ኤግዛሚኔሽን ወይ ዲስታንት ኤግዛሚኔሽን ትበሃል? ኣብ ማዕዲኻ ማለት እዩ። ኣብ ማዕዲኻ ክትሪኣ ከለኻ ማለት እዩ። እንጂ እቲ ክሎዝድ ኤግዛሚኔሽን ክንብሎ ከለና ከዓ ብኢድካ ሒዝካ ድዩ እቲ ትሪኦ ምልክታት፣ ማለት ኣብቲ ድሕማ ብሳይድ ቪው ኮንካ ትሪኣ፣ ብፍሮንት ቪው፣ ቢሃይንድ ቪው ኮንካ፣ ሓፈሻዊ ምልክታት ናይታ እንስሳ እንታይ ትመስል ወይ ከዓ እንታይ ዓይነት ክሊኒካል ሳይን ተርእላ፣ ኣብኡ ተመርኪስካ እቲ ዝግባኣ ትሪትመንት ትባ ማለት እዩ። ሕጂ እዚ ኣኒማል ፕሮዳክሽን ሲ ብዘይ ሓኪም እንስሳ ዋላ ሓንቲ ዩዝለስ እዩ ማለት እዩ። ዋላ ሓንቲ ሲ ክኸውን ኣይክእልን እዩ። ሕጂ ሓኪም ክህሉ ኣለዎ። ልክዕ ባይታ ኣለዎ፣ እሰን ባይታ እየን እተን ጥሪት ምሽ። ነቲ ባይታ ዘቀላጥፍ ግን ወይ ከዓ ነቲ ባይታ ነቲ ስራሕ ክዕቢ ወይ ከዓ ነቲ ስራሕ ክዕወት ዝኽእል ማተርያል ግን የድልየካ። ሓደ እኹል ዝኾነ ትሬን ዓቕሚ ሰብ ወይ ድማ ክኢላዊ ዓቕሚ የድልየካ። ካልኣይ ከዓ ማተርያል፣ መድሃኒት የድልየካ ነዚ ንክትዓምም ማለት እዩ። መዓልታዊ ንግሆን ምሸትን ኢና ንወፍር። ንግሆ ሕክምና ማለት እዩ። ሓይመን ዝሓደራ ኣለዋ። እንተን ሓይመን ዝሓደራ ጓስአን እንታይ ዓይነት ሕማም ኣለወን ዝያዳ እተን ዝሓመማ ንሱ እዩ ዝፈልጠን። ንሱ ክሕብረካ እንከሎ ንስኻ ከዓ ነቲ እሰን ሓይመንኦ ዘለዋ ማለት እዩ ብዓይንኻ ክብለካ ከለኹ እንታይ ዓይነት ሓይመን እቲ ናተን ምልክት ሳይን ርኢኻ ከዓ ንስኻ እቲ ዝግባእካ ትሪትመንት ወይ ድማ እቲ መድሃኒት ትህበን። ሕክምና ጥሪት ፍሉይ ዝገብሮ ረቋሒ ነጸርታ ሕማም ብሓፈሻ ትዕዝብቲ፣ ሓበሬታ ጓሶት፣ ቀምሶ መጥባሕታዊ ፍተሻ ዝኣምሰሉን ምስልሳል ዘስገድድ ምዃኑ እዩ። ጥሪት ኩነታት ጥዕነን ብምልክት ከንጸባርቓ እንተዘይኮይነን ክገልጻ ስለ ዘይክእላ፣ ኣብዚ መዳይ እዚ ብቕዓት ተመክሮ ንጡፍ ተሳትፎ ሓካይም ኣዝዩ ዓቢ ኣገዳስነት ዘለዎ እዩ። ኣብዚ እዋን እዚ ሳላ ጻዕራም ተመክሮ ሓካይም ኣብ መፍረ ጥሪት ዝነበሩ ስግኣታት ለበዳታት ዳርጋ ተኣልዮም ጥሪት ዝስስናሉ ባይታ ተረጋጊጹ ኣሎ ክበሃል ይከኣል እዩ። ኣብ ኮርፖሬሽን ጥሪትን ዘራእትን ዝነጥፉ ሓካይም ተዋፊሮም ኣብ ባይታ መፍረ ጥሪት ኣበርክቶ እናገበሩን ተመክሮም እናዓዘዙን ተውሎ ስራሕ ዝሰርሑ ዘለዉ ሓካይም ሃገር እዮም። ኣብቲ ሕክምናዊ መዳይ እንታይ ኣለና? ሓደ እቶም መዓልታዊ ሕክምና ዘካይዱ ከም ክሊኒክ በሎ፣ ክሊኒክ ኣሎ፣ ፋርማሲ ኣሎ። ሕጂ እዚኦም እቶም ዘለዉና ሓካይም መዓልታዊ ማለት እዩ። እተን ጥሪት ሓደ ንግሆ ከይወፈራ ከለዋ ራውንድ ገብሩለን፣ ዘለዋ ሕሙማት ኩሎም ፈቲሾም ሓኪሞም ብግቡእ፣ እተን ዘለዋ መድሃኒት፣ እተን ዝሓማ መድሃኒት ተዋሂበን፣ ካልእ ዘድሊ ሓገዛት ተገይረለን ኣብ ገዛ ከም ዝውዕላ ፍሉይ መከናኸኒ ቦታ እንዳተገብረለን ከም ዝድልያ ይግበር ማለት እዩ። ካልእ ተወሳኺ ከምዚ ሕጂ ንሪኦ ዘለና ኸዓ ወፊረን ምስ በዓላ ኣብ በረኻ ኸዓ ከምኡ ተመሳሳሊ ልክዕ ከምቲ ናይ ንግሆ ንጥፈታት ከዓ ነካይደለን። እወ፣ ብጣዕሚ ብጣዕሚ ኣገዳሲ እዩ። ምኽንያቱ ካብ ናትና፣ ካብቶም ደቂ ሰባት ጀሚርና ሰርቫይቭ ክንገብር ወይ ክንነብር እንድሕር ኮይና፣ ዝያዳ ቀንዲ እቲ ጥዕና ክህሉ ኣለዎ በሃልቲ ኢና። ጥዕና እንድሕር ዘየለ ኮይኑ፣ ወላ ኣብ ኣመጋግበአን እውን ጸገም ከምጽኣለን ስለ ዝኽእል፣ ንሕና ካብቲ መጀመርታ ክንገብሮ ዘለና፣ ካብቲ ውልድ ምስ በላ ክግበር ዘለዎ ትሪትመንት ሓንቲ ብሓንቲ መዓልታዊ ማለት እዩ፣ ንግሆ፣ ሰዓታት ንግሆ እንዳኸድና ጥዕነአን ንከታተለን። ወላ ኣሕመማ ኣሕመማ ብዘየገድስ ከመይ ኣሎ እቲ ፕሮግረስ፣ እቲ ምዕባለታት ኣብ ነብሰን፣ ካብ ንእሽተን ጀሚርካ ክሳብ መወዳእታ ስቴጅ ናይ ምዕባል ናይ ነብሰን ክሳብ ዝበጽሓ ሓንቲ ብሓንቲ ንርእየን ማለት እዩ። ከምቲ መጀመርታ ዝነገርኩኻ ጥዕና ተዘይሃልዩ ወላ ሓንቲ ታሽሙ ስለ ዘየለ፣ ናይ ግድን ጥዕነአን ንግሆ ንግሆ ክንከታተለን ክንክእል ኣለና። ከምቲ ዓንተወይ ዝበልኩኻ ከዓኒ ቀንዲ ኣብቲ ኣመጋግበአን ጥዕና እንድሕር ኣልዩ ኣመጋግበአን ከመሓይሻ እየን። ኣመጋግበአን ተመሓይሸን ነብሰን ጽቡቕ ክኾና እየን። እቲ ጥሬት፣ እቲ ሎንግ ተርማት ምንዋሕ ናይቲ ወይ ምብዛሕ ናይተን ጥሪት ከዓኒ ኣብዚ ዝተመርኮሰ እዩ ማለት እዩ። ኮሌጅ ሕርሻ ሓመልማሎ ዘሰልጠኖም ሞያውያን ሓካይም ድሕረ ምረቓ ኣብ ሕክምና እንስሳ ዝነጥፉ ሞያውያን እዮም። ብመንጽር ሞይኦም ድማ ጎኒ ጎኒ ካልኦት ሕክምና እንስሳ ዘገድሰን ትካላት ኮርፖሬሽን ጥሪት ዘራእትን ኤርትራ ቀንዲ ባይትኦም ምዃኑ ንጹር እዩ። እዚ ክንዲ ዝኾነ ኣብ መንጎ ኮሌጅ ሕርሻ ሓመልማሎን ኮርፖሬሽን ጥሪት ዘራእትን ጥጡሕን ዘስርሕን ናይ ስራሕ ዝምድና ክህሉ ግድነታዊ እዩ። እዚ ዝምድና እዚ ዝተፈላለዩ ብድሆታት ኣብ ምጽናዕ፣ መጽናዕታዊ ወረቓቕቲ ተመረቕቲ ተምሃሮ ኣብ ቀንዲ ብድሆታት መፍረ ጥሪት ሃገር ኣብ ምትኳር፣ ጸገማት መፍረ ጥሪት ብሞያዊ ዝኾነ መንገዲ ንምድህሳስ፣ ናይ ድሕረ ምረቓ ምርምራዊ መጽናዕትታት ኣብ ቀንዲ ብድሆታት መፍረ ጥሪት ሃገርና ንኽሰርዑ ኣብ ምኽኣል ዓብዪ ኣበርክቶ ዘለዎ እዩ። ሕራይ፣ ሕጂ እቶም ምሳና ዘለዉ ሞያውያን ተምሃሮ፣ ኣብ ሓመልማሎ ተማሂሮም ዝመጹ፣ ሕጂ እሳቶም ከም ሓሳብ እዚ እንታይ እዮም ዘቕርቡ? ኩሉ ግዜ ገለገለ ብድሆታት፣ ጸገማት ኣብ ዝገጥሞም ከሎ፣ ከይድና ሲ ኣብኡ ክንዘራረብ ምስቶም መማህራን፣ ምስቶም ዓበይቲ መማህራን ዘለዉ ብዛዕባ እዚ መፍትሒኡ እንታይ እዩ ክንዘራረብ ገለገለስ ምኻድ የድልየና ኢሎም ኣብዚ ቀረባ ግዜ ከምኡ ሕቶታት ነይሩ። ዋላ ሓንቲ ክትከዱ ትኽእሉ ኢኹም። ከይድኩም እውን ትዛረቡ፣ ዝኾነ ነገር ከይድኩም ምስኦም ትዘራረቡ፣ ውጽኢት ናቱ እውን ሒዝኩምልና ትመጹ፣ ከምኡ እውን ተባሂልና። ክሳዕ ሕጂ ግን ካብቲ 2014 መወዳእታ እንድዮም መጺኦም። ሳዕ ሕጂ እቲ ስራሕ ኣብ ዕሙቕ ኢሎም ብተመክሮ ካብ ኣብ ክላስ ስለ ዝጸንሑ ኣብ ግብራዊ ስራሕ ዳርጋ ልክዕ ምስቲ ተምሃርዎ ተመክሮኦም ክመሃሩ ዳርጋ እንዳሰርሑ ክመሃሩ እዮም ጸኒሖም። ሕጂ ነቲ ስራሕ እንዳበቕዕዎ ከዱ ኣለዉ። እንዳበቕዕዎ እንዳፈለጥዎ ከዱ። ምስ እቲ ፍልጠት እንዳዓመቑ ምስ ከደ እዚ ንብሎ ዘለና ሓሳባት መጽዩ። ብድሆታት ኣጋጥመካ፣ ኣብ ጥሪት ከምዚ ክኸውን ኣሎ፣ እዚ ነገር እዚ መፍትሒ ዝስእንሉ ምስኦም ክንዘራረብ ዝብል ሓሳብ መጽዩ። እቲ መንገዲ ክፉት እዩ። ንሕና እውን ብመንገድና ንድግፎ ኢና። ከይዶም ተዛረቡ፣ ውጽኢት ከምጽኡልና ከም መደብ ዝተወደበ መንገዲ ኣይተገብረን። ብውልቂ ግን ከይድኩም ደሓን ሕተቱ ዝበልናዮም ኣለዉ። ገና ግን ብዝተወደበ መልክዕ ክትሕዞ ስለ ዝግባእ፣ ክሳዕ ሕጂ ምስቲ ቤት ትምህርቲ እውን፣ እቲ ቤት ትምህርቲ መጸና እዩ። መጹና ኣብ ዝኾነ እዋናት እውን እቲ ጽቡቕ ዝምድና ተምሃሮኦም ኣብዚ ንምልላይ ምስ ግብራዊ ስራሕ፣ ካብ ቅድም ትሒዞም ምሳና ክመጹ ጸኒሖም እዮም። እንታይ ኣሎ ባይታ፣ እቲ ናይ ኢሪጌሽን ሲስተም ኣሎ፣ ናይ እንስሳ ኩነታት ኣሎ፣ ናይ ኩሉ እዚ እቶም ተምሃሮ ብግብሪ እዚ እንዳረኣይዎም ክኸይፁን እዮም። ሕጂ ምስቲ ቤት ትምህርቲ እውን ናይ ከምኡ ሌላታትን ጸኒሕና እዩ ዝምድናታት። ሕጂ ግን ብኸምዚ ትብሎ ዘለኻ ዝተወደበ መልክዕ ንኽትገብር ግን ምናልባት እቲ ሓሳብ ክፉት እዩ። ብመንገዲ እቲ ኮርፖሬሽን ግን ክሳዕ ሕጂ ገና ተወደበ መንገዲ ዝሓግዙና ብኸምዚ ኢልና ኣይከድናን። ብሕጂ ከም መደብ ግን ክስርሓሉ እዩ። እወ፣ ሕጂ እንታይ ኣሎ፣ ዝኾነ ነገር ብቲዮሪ ክትመሃሮን ማለት ብኣንቢብካ ክትፈልጦ ኣብ ኣካዳሚ ከለኻን ኣብ ባይታ ክትሪኦን ነንበይኑ እዩ። ብፍላይ እዚ ሲኒየር ፔፐር ክትብሎ ዝጸናሕካ፣ ሕጂ ንኣብነት ካብ ነብሰይ ጀሚርካ ብዛዕባ ቁርዲድ ኣብ ዞባ ዓንሰባ ኣብቲ ከባቢና ዝነበሩ የጽንዕ ነይረ። ዝያዳ ኣብዚ ምስ መጸኹ ኣብ ባይታ ምስ ረኣኽዎ እቲ ዝነበረ ጽሑፋዊ ትምህርቲ ማለት እዩ፣ ኣብ ባይታ ምስ ረኣኽዎ ዝያዳ ከበርክተሉ ጀሚረ ማለት እዩ። ስለዚ ኣብቲ እዋን እቲ እንድሕር ዝያዳ ተገዲስካ ነቲ ሲኒየር ፔፐር እንድሕር ጽቡቕ ጌርካ ሰሪሕካዮ ኣብ ባይታ ምስ መጻኻ ዝያዳ ኣበርክቶኻ ከም ዝዕብልል ፍሉጥ እዩ። ነቶም ተምሃሮ ብፍላይ ሲኒየር ፔፐር ዘለዎም ራብዓይ ዓመት ዝበጽሑ ማለት እዩ ከዓኒ ዝኾነ ዝተዋሃብዋ እንታይ ሽሙ ኣብ ባይታ ተመርኪሶም ስለ ዝወሃቡ ማለት ብጥብቂ ብዕቱብነት ሒዞም ክርእይዎ ከም ዘለዎም፣ ምክንያቱ ከም ብተመክሮ ማለት እዩ። ንዓይ ቅድም ዝነበረ ቲዮሪ ዝተምሃርኮን ኣብዚ ባይታ ዝረኸብኮን ኩሉ ዝተኣሳሰረ ስለ ዝጸንሐ እቲ ተገዳስነት ማለት እዩ ኣብቲ ሲኒየር ፔፐርካ ዘሎ ጽቡቕ ጌርካ ተገዲስካ እንድሕር ሒዝካዮ ኣብ ባይታ ልዕሊ ዓቐን ከም ዝሕግዘካ ፈሊጥካዮ እንድሕር ጸኒሕካ ከዓ ዝቐለለን ማለት ንጡፍን ዝኾነ ስራሕ ተበርክት ማለት እዩ እቲ ስራሕ። ተምሃሮ ኣብዚ ናይ ኮሌጅ ናይ ሲኒየር ፔፐር ዘዳለዎ ናይ መወዳእታ ዓመት ናይ ፎርዝ ይር ማለት እዩ። ኣብ ከምዚ ዓይነት ባይታ ከዳለዎ ዝያዳ ዕዉት ምኾነ ይብል ኣነ ማለት እዩ። ስለምንታይ ኣብዚ ሓደ እቲ ንዕኦም ንስራሖም ጥርኑፋት ስለ ዝኾና የማን ጸጋም ዝብልሉ ምኽንያት የብሎምን። ኣብዚ እኹል ዝኾነ ባይታ ኣለዎም። ግን እንታይ ኣሎ? ናይ ፋንድ ጸገም ኣለዎም። ሶ ኣብዚ መጺኻ ካብ ኮሌጅ ሓመልማሎ መጺኻ ኣብ ከባቢ ተሰነይ ፌስኮ ሪሰርች ክትገብር ብጣዕሚ ከቢድ እዩ። ናይ ፋንድ ጸገም ኣሎ፣ ናይ ማተርያል እውን፣ ንኣብነት ስፔሲመን ካብዚ ወሲድካዮ ይበጽሓልካ ድዩ? ኣብ ሓመልማሎስ ክበጽሓልካ ክእል ድዩ እቲ ሳምፕል ዝወሰድካዮ? ሕጂ ናይ ኩሉ ነገርስ ሓፈሻዊ ጸገም ኣለዎ ናይዚ ክስታይ እምበር ናብ ኮሌጅ ቅርብ ዝበለ እንተ ደኣ ኮይኑ ኣብ ከምዚ ዓይነት ባይታ መጽናዕቲ ክተካይድ ብጣዕሚ ጽቡቕ እዩ ዝብል ኣነ በዚ ናተይ ማለት እዩ። ተምሃሮ ኮሌጅ ሕርሻ ሓመልማሎ መብዛሕትኦም ከካይድዎ ዝጸንሑ መጽናዕትታት ኣብ ቀረባ ከባቢታት ዘተኮረ ዝተፈላለዩ ብድሆታት ኣብ ግምት ዘየእትዎ ምጽንሖም እዮም ኣብ ኮርፖሬሽን ጥሪት ዘራእትን ዝተመደቡ ሓካይም ዝገልጹ። በዚ መንጽር እቶም ሓካይም ኣብ ማእዲ ትምህርቲ ዝርከቡ ተምሃሮ ብፍላይ ናይ መዛዘሚ ወረቐት መጽናዕቲ ዝሰርሑ ተምሃሮ ኣብ ባይታ መፍረ ጥሪት ኮርፖሬሽን ጥሪት ዘራእትን መጽናዕታቶም ንኸካይዱ ይመኽሩ። እዚ ክውን ንክኸውን ድማ ኮርፖሬሽንን ኮሌጅ ሓመልማሎን ዘድልዮ መሳለጥያታት ከጣጥሓሎም የገንዝቡ። ዝያዳ እንድሕር ከምዚ ፋንድ እንድሕር ኣሎ ኮይኑ ማለት እቲ ፋንድ ዝገብር ካምፓኒ እንድሕር ኣሎ ኮይኑ ኣነ ዝያዳ ማለት እዩ ኣብ ከምዚ ዓይነት ኮርፖሬሽን ንሕና ዘለናዮ ወይ ካልእን ማለት ኣብ ከባቢኦም ዘሎ ድዩ ወላ ኣብዚ መጺኦም ድዮም ዝያዳ መጺኦም ኣብቲ ባይታ እንታይ ኣሎ ምሳና ምስ ዓበይቲ ኣሕዋቶም ማለት እዩ ከምቶም ቀዳሞት ኤክስፐሪንስ ዝኾና ካባና መጺኦም ክረኽብዎ ዝኽእሉ ሓሳባት ብዙሕ ነገር ስለ ዘሎ ቀንዲ እቲ ናይ ትሪፕ መደብ ተትገፍሕ ጽቡቕ ምበልኩ ኣነ። ምክንያቱ ኣብ ከባቢኻ ተቢልካ ጥራይ ሕጂ ንኣብነት ኣብ ዓንሰባ ኮይንካ ዝረአ ዝኽእል ሕማማት ኣሎ፣ ናብ ዝምጽእ ምስ በልካ ከኣ ዝረአ ሕማም ኣሎ፣ ዘይረአ ሕማም ከኣ ኣሎ። ስለዚ ድሩት ዝኾነ ፍልጠት እዩ ክህልዎም ማለት እዩ። ዝያዳ ኣብ ዝተፈላለዩ ወቕቲ እንታይ ዓይነት ነገራት ከም ዘሎ፣ ከመይ ዓይነት ወቕቲ ወይ ድማ ከመይ ዓይነት ሕማማት ኣፌክት ከም ዝገብር ወይ ከም ዝጸለልዎ ንምፍላጥ ዝያዳ እቲ ናይ ትሪፕ መደብ ግፍሕ እንተ ዝብል የብል። ፕላስ ከኣኒ ቲዮሪ ጥራይ ዝኾነ ነገር ዘይኮነስ፣ ማለት ኣብ ጽሑፋዊ ጥራይ ዝተመርኮሰ ዘይኮነስ፣ ብፕራክቲካል ከኣኒ፣ ኣብ ባይታ ከኣኒ ብዙሕ ነገር ክገብሩ፣ ከምዚ ወርክሾፕ ዓይነት ናይ ሰሙን፣ ናይ ክልተ ሰሙን እንተ ዝወሃቡ ጽቡቕ ምኾነ ኢለ ይሓስብ ማለት እየ ኣነ።